ሰላም ተኸታተልቲ ሰላም ፎቶግራፊ ከመይ ቀልኩም ንሎማዓንቲ እውን ሓደ ቪድዮ ሒዘልኩም መፅእ ኣለኹ ከመይ ጌርና ካቨር ናይ ሲዲ ኣብ ፎቶሾፕ ኣብ ኮምፒተርና ክንሰርሕ ከም ንኽእል ሓቢርና ከሪእና ስለዚ ብሓባር ንከታተል መጀመርያ ንገብሮ ነገር እንተሃልዩ ኩሉ ግዜ ከምቲ ኣብ ዝሓለፈ ቪድዮ እውን ዝረኣናዮ ነቲ ንሕና እንጥቀመሉ ሶፍትዌር ወይ ኣፕሊኬሽን ከመይ ጌርና ከም ንኸፍቶ ኣብ ኮምፒተርና ክንርኢ ስለዚ ሰናይ ምክታል ከም ትሪእዎ ዘለኹም ነቲ ናተይ ፎቶሾፕ ምስ ከፈትክዎ ነዚ ዓይነት ምስሊ ሂብኒ ማለት እዩ ስለዚ ኣብዚ ውሽጢ ቦታ እዚ እንታይ ኢና ክንገብር ሓቢርና ንሪአ ቆፃል ኣብ ፋይል ንኸይድ ፋይል ምስ ከድና ኣብቲ ትሕቲኡ ትሪእዎ እንተሃሊኩም ኒው ዝብል ኣለና ወይ ከዓ ኒው ሌየር ማለት እዩ ሾርት ካት ከዓ ኮንትሮል ፕላስ ኤን ንፀቅጥ ማለት እዩ እዚ ትሪእዎ ዘለኹም ክመፀልና እዩ ኔም ዝብል ሲዲ ካቨር ክንገብሮ ንኽእል ኢና ንስኹም ግን ደስ ዝበለኩም ክትገብሮ ትኽእሉ ኢኹም ማለት ኣብ ዊድዝ ኤንድ ሄይት ከዓ 12 ሰንቲሜትር ብ12 ሰንቲሜትር ክንወስድ ንኽእል ኢና ማለት እዩ ሪዞሉሽን ከዓ 300 ክንገብሮ ንኽእል ኢና ከለር ሞድ ከዓ ኣነ ነዚ ትሪእዎ ዘለኹም ክወስደ እየ ንስኹም ከዓ ደስ ዝበለኩም ክትወስዱ ትኽእሉ ኢኹም ማለት እዩ ኦኬ እዚ ምስ ጠወቕና ወይ ኦኬ ምስ በልና ከምዚ ትሪእዎ ዘለኹም ሬክታንግል ፃዕዳ ባክግራውንድ ዝሓዘ መፂና ኣሎ ማለት እዩ ስለዚ ነቲኣ ሰርክል ከመይ ጌርና ኢና ክሬኤት ክንገብራ ንኽእል ትሪእዎ እንተሃሊኩም ኤሊፕቲካል ማርክ ዝብል ይወስድ ሎማዓንቲ ሰከንድ ዘላ ወይ ከዓ ካልአይቲ ዘላ ኤሊፕቲካል ማርክ ቱል ኦኬ ብጎኒ ግን ዊድዝ ኤንድ ሄይት ዝብል ዘሎ ካብ ስራሕ ወፃኢ ኮይኑ ስለዚ ነዚ ናብ ንቡር ንክመልሶ ወይ ከዓ ዕርዮ ኣብቲ ስታይል ዝብል ኖርማል ፊክስድ ሬሾ ፊክስድ ሳይዝ ዝብለና ፊክስድ ሳይዝ ንወስድ ሎማዓንቲ ማለት እዩ ኦኬ ከምዚ ትሪእዎ ዘለኹም 12 ሰንቲሜትር ብ12 ሰንቲሜትር ንገብሮ ማለት እዩ ስለዚ ክሊክ ንገብር ኣብ ፃዕዳ ባክግራውንድ መፂና ትሪእዋ እንተሃሊኩም ክሊክ ምስ ገበርና ናይ ሲዲ መልክዕ ወይ ከዓ ከባብ ነገር ሰሌክት ዝኾነት ትረኣየና ኣላ ማለት እዩ ኦኬ ግን እዛ ባክግራውንድ ብጎኒ ወይ ናህና ላየር ተዓፅዩ ስለ ዘሎ ንኡ ነቲ መፍትሒ ተዓፅዩ ዘሎ ንክንከፍቶ ዳብል ክሊክ ንገብር ክልተ ግዜ ምስ ጠወቕና ኦኬ ንብላ ማለት እዩ ብድሕሪ እዚ ንገብሮ እንታይ እዩ ሓድሽ ወይ ከዓ ኒው ሌየር ንኸፍት ኦኬ ከም ትሪእዎ ኒው ሌየር ምስ ከፈትና ኤገይን ኣብቲ ናህና ቦታ ዘደለናዮ ተመሊስና ኣብ ሰሌክት ክንከይድና ማለት እዩ ኣብ ሰሌክት ከይድና ኢንቨርስ ክንብላ ኢና ንዛ ናህና ኣዳሊናያ ዘለና ሲዲ ወይ ቦታ ማለት እዩ ኦኬ ኢንቨርስ ንብላ ማለት እዩ ከም ትሪእዎ እንታይ ኮይኑሎ ሕጂ ብምሉኡ ሰሌክት ኮይኑሎ ማለት እዩ ሰሌክት ምስ ኮነልና ከመይ ጌርና ኢና ሕብሪ ክንለኽዮ ማለት እዩ እንተሪእዎ እንተሃሊኩም ግራድያንት ወይ ከዓ ፔይንት ባክትልቱ ዝብለና ስለዚ ከመይ ጌርና ኢና ሕብሪ ክንለኽያ ነዚኣ ኣብዚ ፔይንት ዝብል ክሊክ ምስ ገበርና ወሪድና ኣብ ታሕቲ ኣብ ደስ ዝበለኩም ሕብሪ ክትመርፁ ትኽእሉ ኢኹም ማለት እዩ ስለዚ ንስኹም በብወገንኩም ምረፃና ከዓ ነዛ ዝመርፃ ዘለኹ ክወስድ እየ ማለት እዩ ስለዚ ነዛ ሕብሪ እዚኣ ምስ ወሰድኩ ኣነ ኣበየ ፔይንት ክገብራ ወይ ክቕብኣ ኣብታ ቀዳመይቲ ዘላ ብድሕሪት ማለት እዩ ኦኬ ከም ትሪእዋ ሰሌክት ኮይና ኣላ ሕጂ ማለት እዩ እዚ ሕብሪ ምስ ቀባእናዮ እንታይ ክተርፈና ዝኽእል ሕጂ ተርፈና ዝኽእል ኦኬ ብድሕሪ ናበይና ንከይድ ዲሰሌክት ንብሎ ወይ ከዓ ኮንትሮል ዲ ነቲ ሰሌክት ኮይኑ ዝፀንሐ ዲሰሌክት ንብሎ ወይ ከዓ ኮንትሮል ዲ ፀቂጥና ማለት እዩ ብድሕሪ እዚ ኣብ ቪው ንኸይድ ጋይድ ንኣቱ ማለት እዩ ጋይድ ምስ ኣተና ሆሪዞንታል ኤንድ ቨርቲካል 6 ሰንቲሜትር ንህቦ ማለት እዩ እንትኹል ንጎድኒ ቨርቲካል ኤንድ ሆሪዞንታል 6 ሰንቲሜትር ንገብሮ ብድሕሪኡ ኦኬ ንብሎ ማለት እዩ ስለዚ እታ ከባብ 50% ብክልቲኡ ተመቂላ ኣላ ማለት እዩ 50 ስለዚ እንታይ ክትተርፈና ሕጂ ከመይ ጌርና ኢና ኣብቲ ማእኸል ዘላ ቀዳድ ወይ ከዓ ከባብ ነገር ንእሽቶ ከነውፅኣ ንኽእል ኦኬ ስለዚ ሕጂ እውን ክንምለስ ኢና ናብቲ ኣቐዲምና ዝሰራሕናሉ ኤሊፕቲካል ማርክ ቱል ዝብል ማለት እዩ ዋላ
اوكي نابز elliptical مارك ትብል ምስ ተመለስና ትሪእዎ እንተደሃሊኹም 12 سنتيمتر ب12 سنتيمتر ዘሎ 1.5 ب1.5 سنتيمتر ንገብሮ ማለት እዩ 5 سنتيمتر ب1.5 سنتيمتر ንገብሮ ብድሕሪ መፂና ኣብቲ ማእከል ክሊክ ክንገብር ኢና ኦኬ ኦኬ ከም ትሪእዋ ዘለኹም ክሊክ ምስ ገበርና እታ ሰርክል መፅያ ኣለና ግን ስሒብና ኣብቲ ድሓኒ ንብሎ ወይ ማእኸላይ ቦታ ንብሎ ኢና ክንገብራ ማለት እዩ ኦኬ ኦኬ ስለዚ ኣብዚ ምስ ኣምፃእናያ ልክዕ ከምቲ ቀዳማይ ዝገበርናዮ ማለት እዩ ኣብቲ ፔይንት ባኬት ቱል ዝብል ከይድና ሕብሪ ኣምፂና ኢና ክንቀብኣ ማለት እዩ ፔይንት ባኬት ቱል ከይደ ኣለኹ ኦኬ ሕብሪ ገይረላ ማለት እዩ ልክዕ ዘሰይም ከምታ ቀዳመይቲ ስለዚ ሕጂ ክተርፈኒ ዝኽእል እንታይ እዩ ከመይ ገይረ ወይ ከዓ ብናይ መገዲ ዲሰለክት ክገብራ ዝኽእል ኣብ ሰሌክት ብምኻድ ዲሰሌክት ብላ ወይ ከዓ ሾርት ካት ኮንትሮል ዲ ብምስቃጥ ዲሰሌክት ክገብራ ክእል እየ ማለት እዩ ወይ ከዓ ክትገብርዋ ትኽእሉ ኢኹም ማለት እዩ ቀፂልና ካልኣይቲ ሌየር ንኸፍት ማለት እዩ ነታ ቁፅሪ 1 ዘላ ቁፅሪ 2 ሌየር ንውስኸላ ብድሕሪ እዚ ቁፅሪ 2 ሌየር ምስ ወሰኽና ቁፅሪ 1 ብላዕሊ ንገብራ ወይ ከዓ ንገማጥለን ማለት እዩ ቀፂልና ኣብ ቁፅሪ 2 ሰሌክት ምስ ገበርና ተመሊስና ኣብ ፋይል ኣቲና ኦፕን ብምባል ወይ ከዓ ኮንትሮል ኦ ኣብ ፎልደር ከድና እቲ ዘቐመጥናዮ ባክግራውንድ ወይ ነታ ሲዲ ዘዳልናዮ ፎቶ ደሊና ነምፅኦ ማለት እዩ ኣምፂና ሰሌክት ብምግባር ኣብ ኢዲት ኣቲና ኮፒ ወይ ከዓ ኮንትሮል ሲ ንፀቅጥ ብድሕሪ እዚ ኮፒ ምስ ገበርና ኣብቲ ሓደ ስእሊ የስጊርና ተመሊስና ኣብ ኢዲት ኣቲና ፔስት ወይ ከዓ ኮንትሮል ቪ ብምግባር ነቲ ዘድልየና ባክግራውንድ ክሊፒንግ ማስክ ክንገብር ንጅምር ማለት እዩ ስለዚ እታ ስእሊ ኣእቲናያ ኣለና ምስ ኣእተናያ ከመይ ጌርና ናብ 4 ማኣዝን ብማዕረ ሳይዝ ክትከደልና ክንስሕባ ከም ዘለና ንገብር ሽፍት ኣልት ብምፅቃጥ ናብ 4 ማኣዝን ክንስሕባ ንኽእል ማለት እዩ ካብዚ ዝተረፈ ከመይ ጌርካ ፅሕፈት ትፅሕፈላ ወይ ቴክስት ፅሕፈት ዋላ እታ ቪድዮ ነዚኣ ትመስል ነይራ እቲ ዝተረፈ ከመይ ጌርካ ስም ናይ መርዓውቲ ድዩ ናይ ደረፍቲ ድዩ ትፅሕፈላ እዩ ስለዚ ንሎማዓንቲ ዘዳለኽዋ ቪድዮ እዚኣ እያ ነይራ ኣብ ቀፃሊ ብካሊእ መደብ ክሳብ ንራኸብ ቪድዮ ብካሊእ ስራሕ ክሳብ ንራኸብ ሰናይ ንዓኹም በቢ ዘለናዮ